ምስ ቅልውላው ሃገረ ኣፍጋኒስታን ናብ ኤውሮጳ ስደተኛታት ከይውሕዙ ዓቢ ስግኣት ተፈጢሩ ከም ዘሎ ካብ ብራስለስ ዝተረኽበ ሓበሬታ ነጺሩ። ካብ ቅድሚ ሕጂ ተራእዩ ዘይፈልጥ ብዙሓት ትሕቲ ዕድመ ቆልዑ ሓገዝ ይሓቱ ከም ዘለዉ ንመሰል ቆልዑ ዝከታተል ትካል ሓቢሩ ኣሎ። ምስ ሃርሞኒ ሜድያ ኢኹም ዘለኹም ተኸታተልቲ መደብና። እዚ ካብ ስቶክሆልም ብዝመደበሩ ማዕከን ዜና ሃርሞኒ ንሎሚ ረቡዕ 18 ነሓሰ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም ኣብ ስቱድዮ ዘለዉ መሳርሕተይ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክንመርሓኩም ኢና። ከምቲ ልሙድ ምሳና ጽንሑ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ድሕሪ እቲ ኣብ ሃገረ ኣፍጋኒስታን ምዕራባውያን ድሕሪ 20 ዓመት ወተሃደራቶም ብምስሓብ ናብ ስልጣን ዝተመልሰ ጉጅለ ጣሊባን ተኸቲሉ ኣብ ሃገረ ኣፍጋኒስታን ብዝተፈጥረ ፖለቲካዊ ቅልውላው ኣብ ዓቢ ስግኣት ዋሕዚ ስደተኛታት ናብ ኤውሮጳ ከይህሉ ዝተሸመሙ ሃገራት ኤውሮጳ ኣብ ተኸታታሊ ዘተን ምምኽኻርን ተጸሚዶም ድሕሪ ምጽናሕ ብደረጃ ሕብረትን ሃገራት ሓያለ ስጉምትታትን ኣብ ምውሳድ ከም ዝርከቡ ንሓያለ ሃገራትን መንግስታትን ኤውሮጳ ብምጥቃስ ኣገልግሎት ዜና ተተ ሓቢሩ። ነዚ ብምምልካት ሚኒስትር ወጻኢ ጉዳያት ሽወደን ኣን ሊንደ ኣብ ዝሃበቶ ሓበሬታ ንሽወደን ሓዊስካ ኣብ ሃገራት ኤውሮጳ ከምቲ ኣብ ዓመተ 2015 ዝተረኣየ ዋሕዚ ስደተኛታት ንምድጋም ዘሎ ተኽእሎ ጸቢብ እኳ እንተኾነ ካብቲ ኣብ ቅልውላው ተሸሚማ ዘላ ሃገረ ኣፍጋኒስታን ናብ ኤውሮጳ ዝግበር ናይ ስደት ጉዕዞ ቀሊል ከም ዘይከውን ስለ ዝተገንዘብና ጥራይ ዘይኮነ ካብ ቅድሚ ሕጂ ብዝሓሸ ደረጃ ንከምዚ ዝዓይነቱ ናይ ስደተኛታት ዋሕዚ ምድላዋት ስለ ዘሎ ኣባላት ሃገራት ሕብረት ኤውሮጳ ኣብ ምርድዳእ በጺሐን ኣለዋ ክትብል ሓቢራ። ሽወደን ትርከበን ሃገራት ኩሎም ኣብ ኣፍጋኒስታን ብስራሕ ውትህድርናን ዲፕሎማስን ክሰርሑ ዝጸንሑ ሽወደናውያን ነናብ ሃገሮም ብሰላም ይኣትዉ ከም ዘለዉ እውን ዝወጹ ሓበሬታታት ኣፍሊጦም። ኣብ ሃገረ ሽወደን ቅድሚ ሕጂ ተራእዩ ብዘይፈልጥ መንገዲ ጻዕቂ ሓገዝ ዝደልዩ ቆልዑን መንእሰያትን ኣብዚ ሕጂ ዝውዳእ ዘሎ ናይ ዕረፍትን ሓጋይን ግዜ ከም ዝተራእየ ትካል መሰላት ቆልዑ ኣብ ሕብረተሰብ ማለት ብሪስ ንንባብ ኣብ ዘውቅዖ ፍርቂ ዓመታዊ ጸብጻብ ኣገንዚቡ ኣሎ። መሰረት እቲ ትካል ዘውፅኦ ጸብጻብ ኣብያተ ትምህርትን ማእከላት መዘናግዕን ብሰንኪ ዕረፍቲ ብምዕጻዎም ተኸቲሉ ጥራይ ዘይኮነስ ብሰንኪ ለበዳ ተኸልኪሎም ዘለዉ ዕጽዋታትን ተወሲኽዎ ኣብ ስነ ኣእምሮን ቆልዑ መንእሰያትን ዘሕደሮ ናይ ጽምዋን በይንኻ ናይ ምዃን ስምዒት ዘበገሶ ጭንቀትን ኣካላውን ስነ ኣእምራውን ጉድኣት ጥራይ ዘይኮነስ ክሳብ ነብሰ ቅትለት ዝኸደ ኩነተ ኣእምሮ ዝተሳትሑ ትሕቲ ዕድመ መንእሰያትን ቆልዑን ዝርከብዎም ቆልዑ ናብዚ ትካል ሓገዝ ከም ዝሓተቱ እቲ ሓበሬታ ኣረዲኡ ኣሎ። ኣሃዛዊ ጸብጻብ ኣሰንዩ ዝወጸ ጸብጻብ እቲ ትካል ሎሚ ዘበን ካብቲ ዝሓለፈ ዓመት 75 ሚእታዊት ነብስኻ ብምጉዳእ 52 ሚእታዊት ከኣ ብፈተነ ነብሰ ቅትለት ዝምልከት ናይ ስልኪ ጻውዒት ምሕታት ሓገዝን ከም ዝተቐበሉ እቲ ዜና ኣረዲኡ። እቲ ትካል ቆልዑን መንእሰያትን ኣብ ከምዚ ዝኣመሰለ ኩነታት ኣብ ዝኾኑሉ እዋን ናብዚ ትካል ርክብ ምግባሮም ኣወንታዊ እኳ እንተኾነ እቲ ጸገም ብቐንዱ ካብ ስሩ ተጸኒዑ ክእለ ከም ዘለዎ ግን ስራሕ መንግስትን ሕብረተሰብ ሽወደን ምዃኑ እቲ ትካል ኣብ ዝዘርግሖ ጸብጻብ ለበውኡ ኣመሓላሊፉ ከም ዘሎ እቲ ዝረኸብናዮ ዜና ሓቢሩ። ኣብቲ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ ብምቕጻል ኣብቲ ውግእ ዘጋድድ ዘሎ ኩነታት ይቕጽል ብምህላው ጸብጻባት ካብ እቲ ዞባ ኣረጋጊጾም። ኣባል ማእከላይ ኮማንድን ወሃብ ቃል ህወሓትን ጌታቸው ረዳ ሓይልታት ትግራይ ኣብ ኣዲስ ኣበባ እውን ዝወሰድዎ ኩነታት እንተሃለወ ምስ ኣንጻር ሰራዊት ኢትዮጵያን መላፍንቱ ሓይልታት ውግእን ከም ዝቐጸሉ ተዛሪቡ ኣሎ። ፈደራላዊ መንግስቲ ኢትዮጵያ ምስ ሓይልታት ትግራይ ዘተ ሰላም ክጅመር ካብ ምዕራባውያን ሃገራት ከቢድ ጸቕጢ ይግበረሉ ከም ዘሎ እውን ቀዳማይ ሚኒስተር ኢትዮጵያ ገሊጹ ከም ዘሎን መሰረት መንግስታዊ ማዕከን ዜና ኢትዮጵያ፣ እቲ ቀዳማይ ሚኒስትር ብዕለት 15 ነሓሰ ኣብ ዝሃቦ መግለጺ፣ ሓደ ሓደ ምዕራባውያን ሃገራት ብዲፕሎማሲ ኣስገዳድነት ናይ ሜድያ ጎስጓሳትን ኢድ ምጥዋይ ዝበሎ ዝገብርኦ ዘለዋ ዘመተ ህዝቢ እዩ ሓባር ክምክቶ ጻውዒት ከም ዘቕረበ ካብ ኣዲስ ኣበባ ዝተረኽበ ሓበሬታ ኣመልኪቱ። ኣብ ትግራይ ዝተወልዐ ኲናት ኣብ ዝጀመረሉ እዋን ኣብ ሓጺር ግዜ ክንዛዝሞ ኢና ብምባል ንኣህጉራዊ ማሕበረሰብ ዓለም ቃል ዝኣተወ እቲ ቀዳማይ ሚኒስትር፣ ግጉይ ወተሃደራዊ ስትራተጂ ብምውሳድ ንሃገረ ትግራይ ወይ ከዓ ንክልል ትግራይ ከም ሃገር ደረጃ ብምውራር ምስ ካልኦት ብምዃን ኣብ ኣፋፌት ምብትታን ንሃገሩ ኣብጺሕዋ ከም ዘሎ ክብሉ ሓያሎ ተንተንቲ ዲፕሎማሰኛታት ነቲ ቀዳማይ ሚኒስትር ዝወሰዶ ወታደራዊ ስጉምቲ ብልዕሊ ትግራይ ከም ዝገለጹ ይገልጹ ከም ዘለዉ እቲ ዜና ኣመልኪቱ። በዚ መሰረት እቶም ብሓይልታት ትግራይ ዝግበር ዘሎ ወታደራዊ ግስጋሰ ብዝሓየለ ኩነታት ይቕጽል ብምህላዉ ጥራይ ዘይኮነ፣ ብዙሓት ከተማታት ኣብ ዞባታት ኣምሓራን ዓፈርን ይተሓዛ ብምህላወን ኣብ መላእ ኢትዮጵያ ዓቢ ስግኣት ጥራይ ዘይኮነ፣ ዓቢ ቅልውላው ኣብ ርእሲ ምፍጣሩ፣ ቀጻሊ ስርዓተ መንግስትነት ኣብይ ኣሕመድ ኣብ ሓደጋ ወዲቑ ከም ዘሎ ብብዝሒ ይዝረብ ከም ዘሎ ክፍለጥ ተኻኢሉ። እዚ ከምዚ ኢሉ እንከሎ፣ ቀዳማይ ሚኒስትር ኣብይ ኣሕመድ ኣብ ቱርኪ ወግዓዊ ምብጻሕ ስራሕ ንምክያድ ሎሚ ኣብ ርእሰ ከተማ ቱርኪ ኣትዩ ኣሎ። እቲ ቀዳማይ ሚኒስትር ምስ ፕረሲደንት ረሲፕ ጣይብ ኤርዶጋን ተራኺቡ ኣብ ዙርያ ክልተኣውን ዞባውን ጉዳያት ከም ዝዝቲ ቤት ጽሕፈት ቀዳማይ ሚኒስትር ከም ዝሓበረን፣ ቅድሚ ክልተ ሰሙን ፕረሲደንት ቱርኪ ምስ ኣብይ ኣሕመድ ብስልኪ ምስ ተዘራረበ ሃገሩ ንኢትዮጵያ ኩሉ መዳያዊ ሓገዝ ክትገብር ድልውቲ ምዃና ምግላጹ ዝዝከር እዩ። ክልቲኦም መራሕቲ ብ25 ሓምለ 2013 ኣቆጻጽራ ኢትዮጵያ ብስልኪ ኣብ ዝተዘራረብሉ እዋን፣ ቱርኪ ንርግኣት ንሰላምን ኢትዮጵያ ዓቢ ዋጋ ከም እትህቦ ገሊጻ ምንባራ ክብል እቲ ዝወጸ መግለጺ ኣነጺሩ ኣሎ። ይኹን እምበር፣ ቱርኪ ኣብ መንጎ ሱዳንን ኢትዮጵያን ተፈጢሩ ዘሎ ጸገም ይኹን ኣብ መንጎ ክልል ትግራይን ኣብ ውሽጢ ኢትዮጵያ ዝፍጠሩ ዘለዉ ወታደራውን ፖለቲካውን ጸገማት ብዝምልከት ዓቢ ናይ ንግዲ ረብሓ ዘለዋ ሃገር ከም ምዃና መጠን፣ ምስቲ ቀዳማይ ሚኒስትር ብዛዕባ ድሕነትን ረብሓን ቱርኪ ክትዛረብ ከም ዝጸዋዓቶ ብኻልእ ሸነኽ ዝወጹ ዲፕሎማስያዊ ጸብጻባት ኣረጋጊጾም ኣለዉ። ሃገራዊ ማሕበር መምህራን ሽወደን ኩሎም ልዕሊ 12 ዓመት ዝዕድሚኦም ተምሃሮ ጸረ ኮቪድ-19 ክታበት ንክኽተቡ መንግስቲ ሽወደን መምርሒ ንኸመሓላልፍ ጻውዒቱ ኣቕሪቡ ክብል ማዕከን ዜና ተተ ኣቃሊሑ። ቅድሚ ምጅማር ትምህርቲ ኣብ ዘሎ ግዜ መልከፍቲ ኮሮና ብናህሪ ይውስኽ ከም ዘሎ ጸብጻባት በዓል መዚ ጥዕና ዝሓበሩ ኮይኖም፣ ኣብ እዋን ትምህርቲ ንርሕቀትካ ምሕላው ዝብል መምርሕታት በዓል መዚ ህዝባዊ ጥዕና ሽወደን ምትግባር ከቢድ እኳ እንተኾነ ዘይከኣል ግን ኣይኮነን ክብል ፕረሲደንት ማሕበር መማህራን ሽወደን ኦሳ ፋህለን ገሊጻ ኣላ። ብሰንኪ ክታበት ከጋጥሙ ዝኽእሉ ጥዕናዊ ጸገማት ክህልዉ ከም ዝኽእሉ ፍሉጥ እኳ እንተኾነ፣ እቶም ዝርከቡ ረብሓታት ካብቶም ጸገማት ዝዓብዩ ብምዃኖም ክታበት ተመራጺ ክኸውን ክኢሉ ከም ዘሎ እውን ይዝረብ። ወላ እኳ መልከፍቲ ኮሮና ብዝተሓተ ደረጃ ኣብ ህጻናት እንተተራእየ፣ ብሰንኪ ክፍጠሩ ዝኽእሉ ናይ ምስፍሕፋሕ ስግኣታት ንኩነታት ምስትምሃር ዓንቃፍን ኩነታት ተኽእሎታት ስለ ዘሎ፣ ነዞም ህጻናት ናይ ምኽታብ መስርሕ ኣብ ግምት ክኣቱ ይግባእ ክትብል ፋህለን ኣብቲ ዘቕረበቶ ጻውዒት ኣመሓላሊፋ ኣላ። ኣብ ትራኖስ ስሞላንድ ዝርከብ ብርክት ዝበላ ቤት ትምህርትታት ብሰንኪ ምስፍሕፋሕ መልከፍቲ ኮቪድ ካብቲ ንቡር ናይ ምጅማር ዕለቱ ንድሕሪት ክልተ ሳምንታት ከም ዝተሰጋገራ ጋዜጣ ትራኖስ ቲድኒንግ ሓቢሩ ክብል ማዕከን ዜና ተተ ሓቢሩ ኣሎ። ኣብ መባእታ ደረጃ ዝርከባ ካብ ቀዳማይ ክሳብ ሳልሳይ ክፍሊ ዘለዋን ኣብ ማእከላይ ደረጃ ዘለዋ ሻምናይን ታሽዓይን ክፍልታት በዚ ውሳነ እዚ ከም ዝጽለዋ እውን እታ ጋዜጣ ወሲኻ ሓቢራ። ኣብ መንጎ ንኣሽቱ መንእሰያት ዝተራእየ ምልባዕ መልከፍቲ ኮቪድ-19 እቲ ቀንዲ ጠንቂ ናይዚ ውሳነ ምዃኑ ዝፍለጥ ኮይኑ፣ እዞም ንኣሽቱ መንእሰያት ግዳያት መልከፍቲ ዝኾኑሉ ምኽንያት ስፖርታዊ ንጥፈታት፣ ካምፒን ከምኡ እውን ፈንጠዝያታት ክኸውን ከም ዝኽእል ክትብል ኣብ ትራኖስ እትርከብ ሓለቓ ቤት ትምህርቲ ዝኾነት ሲሲልያ ኣክሰልሶን ገሊጻ ኣላ። እተን ዝተጠቕሳ ክፍልታት ካብ ሎሚ ሰሉስ ትምህርቲ ክጅምራ እኳ ዝግባእ እንተነበረ፣ ካብ ዕለት 23 ነሓሰ ክጅምራ ከም ዘለወን ኣብቲ ሓበሬታ ተነጺሩ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ሓንቲ ኢትዮጵያዊት ስድራ ቤት ኣብ መኣዲ ትምህርቲ ንምስታፍ ዝኸደቶ ጉዕዞ ዘመልክት ፎቶግራፍ ናይ 2021 ውድድር ፎቶግራፍ ተዓዋቲ ምዃኑ ብዝተፈላለዩ ጸብጻባት ኣረጋጊጾም። እዞም ብሕርሻ ዝናበሩ ኢትዮጵያውያን ስድራ ቤት ኣንጻር ጾታውን ካልኦን መሰናኽላት ዓመጻትን ከመይ ገይሮም ናይ ምምሃር ባህጎም ከም ዘዕወቱ ዝገልጽ ስሉስ ስእልታት ሮዚ ሃላምስ እዮም። እዞም ስእልታት ህዝብታት ናይ ዝተሰመየ ዓይነት እቲ ውድድር ተዓዊቱ ከም ዘሎን ትምህርቲ መሰረታዊ ወፍሪ ሰብኣዊ መሰላት እዩ ክትብል ሃላም ገሊጻ ከም ዘላ ተፈሊጡ። ብዘይካዚ ብርክት ዝበሉ ንገጸ ምድሪ ዘርእዩ ስእልታት ኣብዚ ናይ ለብዘበን ውድድር ተዓወትቲ ኮይኖም ከም ዘለዉ እቲ ዝረኸብናዮ ሓበሬታ ኣመልኪቱ ኣሎ። ህዝባውያን መጓዓዝያ ዝጥቀሙ ተሳፈርቲ ማስክ ንኽወድዩ ዘገድድ ዝነበረ መምርሕታት በዓል መዚ ጥዕና ዴንማርክ ከም ዝተላዕለ እታ ሃገር ኣብ ዘውጻቶ ኣዋጅ ክብል ማዕከን ዜና ተተ ሓቢሩ ኣሎ። ክታበት ዝወሰዱ ብምዃኖም ቀስ እናበልና ናብቲ ንቡር መዓልታዊ ህይወትና እንምለሰሉ መንገዲ ነምርሕ ኣለና ክብል እቲ ሚኒስትሪ መጓዓዝያ ኣብ ዘውፅኦ ጋዜጣዊ መግለጺ ሓቢሩ ኣሎ። ኣብ ህዝባዊ መጓዓዝያታት ማስክ ናይ ምውዳይ መምርሒ ንኽውዳእ ተሓሲቡ ዝነበረ ዕለት 1 መስከረም እኳ እንተነበረ፣ መስርሕ ክታበት ብጽቡቕ ኣብቲ ሃገር ይሰላሰል ብምህላዉ፣ እቲ ዕለት ካብ 14 ነሓሰ ከም ዝኸውን ተገይሩ ምህላዉ ድሕሪ ምግላጽ፣ ኣብ ነፈርትን ማዕርፎ ነፈርትን ግን መምርሕታት ማስክ ምውዳይ ይቕጽል ከም ዘሎ ካብ ኮፐንሃገን ዝረኸብናዮ ሓበሬታ ኣመልኪቱ። ሃገረ ጀርመን ድሕሪ ናይ ኣፍጋኒስታን ቅልውላው 2500 ኣፍጋናውያን ምስ ስድሮኦም ናብ ሃገራ ክኣትዉ ፍቓድ ምሃባ ንሚኒስትሪ ጉዳያት ወጻኢ ሄኮ ማስ ብምጥቃስ ሮይተርስ ሓቢሩ። ብዘይካዚ ሃገረ ዴንማርክ ኣብ ፖለቲካዊ ፍታሕ ድሕሪ ምብጽሓ ን45 ኣፍጋናውያን ናይ 2 ዓመት ፍቓድ ክትህብ ምዃና ተፈሊጡ ኣሎ። ኣብ ኤምባሲ ዴንማርክ ንዝያዳ 2 ዓመታት ክሰርሑ ዝጸንሑን ዝሰርሑ ዝነበሩን እዞም ኣፍጋናውያን ዴንማርክ ክትሕግዞም ድሕሪ ምምልካቶም እዩ እዚ ፍታሕ ተዋሂቡ ዘሎ። ኣብዚ ሓገዝ ኣንስትን ቆልዑን እዞም ሰራሕተኛታት እትዋት ክኾኑ ከም ዝኾኑ እውን ካብ ኮፐንሃገን ዝተረኸበ ሓበሬታ ኣመልኪቱ። ጀርመን ንግዜኡ ኣብ ኣፍጋኒስታን ዝግበር መስጎግቲ ክሳብ ነሓሰ 31 ደው ኣቢላቶ ከም ዘላን፣ ስዊዘርላንድ እውን ንጀርመን ስዒባ ናይ ዕቑባ ሕቶም ዝተነጽጉ ኣፍጋናውያን ናብ ዓዶም ምፍናው ወይ ምጥራዝ ደው ኣቢላቶ ምህላዋ ካብ ጀነቭ ዝተረኸበ ሓበሬታ ኣመልኪቱ። ኣብ ዝሓለፈ ሰሙን ብውሕዱ 10,000 ሰባት ኣብ ካሜሮን ናብ ጫድ ከም ዝተሰደዱ ውድብ ሕቡራት ሃገራት ሓቢሩ ክብል ማዕከን ዜና ተተ ሓቢሩ። ጠንቂ ናይዚ ስደት ብሰንኪ ኣብ ውነና መሬትን ሃብቲ ዓሳን እተላዕለ ግጭት ምዃኑ ተገሊጹ ኣሎ። ዝበዝሑ ካብዞም ስደተኛታት ቆልዑን ደቂ ኣንስትዮን ከም ዝኾኑን ኣብዚ ኣብ ሰሜን ካሜሩን ዝተኸስተ ግጭት ዓሰርተታት ሰባት ክሞቱ እንከለዉ ብዙሓት ድማ ከም ዝቖሰሉ ኣብቲ ከባቢ ዝነበሩ ዜናዊ ጸብጻባት ኣረጋጊጾም። ኣብ ምዕራብ ኣፍሪቃ ኣብ መንጎ ዝተፈላለዩ ቀቢላታት ብወጥሪ ውነና መሬት ባህርያዊ ሃብትን ዝለዓል ግጭታት ልሙድ ምዃኑ ጸብጻባት ከመልክቱ እንከለዉ፣ እዚ እናኾነ ግን ሰብ መዚ ጫድ እቲ ግጭት ናብ ዓዶም ከይልሕም ይሰርሑ ኣለዉ ክብል እቲ ዜና ወሲኹ ገሊጹ። ሃገረ ቻይና ምስ ኣፍጋኒስታን ዘለዋ ዝምድናን ምትሕግጋዝን ከተዕምቖ ከም ትደሊ ኣፈኛ ሚኒስትሪ ወጻኢ ጉዳያት ቤጂንግ ሁዋ ዋንቺንግ ገሊጹ ክብል ማዕከን ዜና ተተ ሓቢሩ። ንሱ ጣሊባን ንካቡል ድሕሪ ምቁጽጻሮም እዩ ከምዚ ዝበለ መግለጺ ኣውጺኡ ዘሎ። ጣሊባን እውን ምስ ቻይና ጽቡቕ ዝምድናን ከማዕብሉን ኣብ ዳግመ ህንጻ ኣፍጋኒስታን ንጡፍ ተሳትፎ ቻይና ክህሉ ከም ዝደልዩ ክገልጹ ከም ዝጸንሑ ክብል እቲ ኣፈኛ ወሲኹ ቃሊሑ። ሃገረ ቻይና ነዚ ውሳኔ ብሓጎስ ከም ትቕበሎን ኣፍጋኒስታናውያን ብዝደለይዎ ጉጅለ ይኹን ፖለቲካዊ ሓይሊ ክምርሑ መሰሎም እዩ ክትብል እንከላ፣ ንሕና ኣብዚ ኢድና ኣይንእቱን ኢና ክብል እቲ ምስ AFP ኣብ ዝገበሮ ቃለ መሕተት ዝገለጸ ናይ ቻይና ወጻኢ ጉዳይ ሚኒስተር ወሃብ ቃል ከም ዝገለጸ እቲ ዝተረኽበ ሓበሬታ ኣመልኪቱ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮ መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ዓርቢ ብስሩዕ ናይ ዜና መደብ ስጋብ ንራኸብ፣ ሰላም፣ ልዋም ምሸት።